ሬድዮ ኤረና፣ ናጻ ድምጺ ኤርትራውያን። ክቡር ሰማዒ፣ ከምኡውን ክብርቲ ሰማዒት፣ ኣብ ናይ ሎም መደብ ዘይውዱኣት ሓሳባት ከነተኩረሉ ደልየ ዘለኹ ሸነኽ ኣርእስቲ፣ ኣብ ልምድታትና ዘተኮረ ኮይኑ፣ ንናእዳ ዝምልከት እዩ። ኣብ ሕብረተሰብና ናእዳ ብዙሕ ዘይጽቀጠሉ ጉዳይ ምዃኑ፣ ንሰብ ተንኢድካዮ ትዕቢት ከሕድር ስለ ዝኽእል፣ ኣብ ቅድሚኡ ክትንእዶ የብልካን ዝብል ዘይተጻሕፈ ስምምዕ ኣሎ ኢልና ክንዛረብ ዘኽእሉና ምልክታት ኣለዉ። ኣብዚ ጉዳይ እዚ ናተይ ኣስተብህሎ ካብኡ ፍልይ ዝበለ እዩ። ንሕና ከም ሕብረተሰብ ካብ ኣተባባዕቲ ንላዕሊ ነኣድቲ ኢና ንዝብል ትዕዝብተይ ሕጂ ክንፍትሾ ኢና። ነዚ ጉዳይ እዚ ግና በይነይ ኣይኮንኩን ክብርብሮ። ሕጂ ኣብዚ ምሳይ ብልክዕ ካባይ ብኣካል ቁሩብ ርሕቕ ኢሉ፣ ማለት ካብ ሕቡራት መንግስታት ኣሜሪካ ከተማ ዋሽንግተን ዲሲ ዝሓብረኒ ክቡር ጋሻ ኣሎ። ጋሻይ ናይ መዋእል ዓርከይ እዩ። ዮሴፍ ኣብርሃ ድማ ይበሃል። ኣውራ ዝፍለጠሉ ሞያ ናይ ስነ ጥበብ ዓውዲ ኮይኑ፣ ብቕብኣ ኣብ ኣክሪሊክ፣ ኦይልን ዋተር ካለርን፣ ኣውራ ግና ኣብ ብኮላጅ ብዘቕረቦም ፍርያቱ ዕዙዝ ኣድናቖትን ናእዳን ዘትረፈ ስነ ጥበበኛ እዩ። ዮሴፍ ብዘይካ በቲ ዝነኣደሉ ዓውዲ ስነ ጥበብ፣ ኣነን ካልኦት ውሑዳትን እንፈልጠሉ ሞያ ድማ ኣለዎ። ምስ ቀረብካዮ ከምዞም ብልምዲ ተዛረብቲ እንብሎም ሰባት እዩ። ነዞም ከም ዮሴፍ ዝመሰሉ ሰባት ብወገነይ ኣነ ሓሰብቲ እየ ዝብሎም። ዮሴፍ፣ ኣብዚ ናይ ዘይውዱኣት ሓሳባት ክትሓብረኒ ፍቓደኛ ብምዃንካ የቐንየለይ። ኦኬ፣ ኣነ እውን የቐንየለይ። ገና እግረይ ከይኣተኹ ደኣ ሓቲትና ኣይትበል እምበር፣ ዘይውዱእ ሓሳባት ክትብል ከለኻስ እንታይ ኮን ማለትካ ክኸውን? ሓሳባት ክውድኡ ዘይክእሉ ስለ ዝኾኑ፣ ኩሉ ግዜ ውዱእ ሓሳብ ተኢልና ዘይምላእ፣ ዘይመሓየሽ ስለ ዘስምዕ፣ ዘይውዱኣት ሓሳባት ግና ኩሉ ግዜ እንዳተማላልኡ፣ እንዳተመሓየሹ ዝኸዱ ስለ ዝኾኑ፣ ኣብዚ ንዘራረበሎም ቁሩብ መበገስን ንዕላል ከበጋግሱ ዝኽእሉ፣ መእረምታ ክግበረሎም ዝኽእል፣ ክመሓየሹን ክዓብዩን ዝኽእሉ ማለት ስለ ዝኾነ እየ ዘይውዱኣት ሓሳባት ዝብል ኣርእስቲ መሪጸሉ። ጽቡቕ። ከምኡ እንተኾይኑ እሞ ድላያ ንክዛረብ እውን ዘተባብዕ እዩ። ኖ፣ ኖ፣ ድላይካ እኳ ዘይኮነ፣ እቲ መቸም ድላይካ እውን ክትዛረብ ትኽእል ኢኻ፣ ግን ዋ፣ ጽቡቕ ኣድለኻ፣ እንታይ እሞ ክንብለካ ኢና? ቀይዲ። ኣራይ፣ መዓልቲ ግበሮ። ሓላፍነታዊ ድሌት ግበሮ። ኣራይ፣ ግርም። ኦኬ፣ ዮሴፍ፣ ብርክት ዝበሉ ናይ ስእሊ ኤግዚቢሽናት ኣቕሪብካ ኣለኻ። ኣነ እኳ ክትነኣድ ኢልካ ዝገበርካዮ እዩ ዝመስለኒ ነይሩ። እስኪ ከመይ ዓይነት ግብረ መልስታት እዩ ገጢሙካ? ድሕሪ እቲ ኤግዚቢሽን ዘቕረብካሉ ኩነታት ኣብ ዝነበረ ምስ ናእዳ ዝተሓሓዝ ግብረ መልስታት እስኪ ንገረና። ያ፣ እዚኣ ትገርም እያ። ኣብዘን ብዙሓት ኤግዚቢሽን ዝገበርክዎን ሓንቲ ተመሳሳሊት ስምዒት ኩሉ ግዜ ስለ ትመጸኒ፣ መሊሰ እዛ ናይ ናእዳ ነገር መመሊሳ ከሕስባ ትገብረኒ እንድያ። ጽቡቕቲ ኣርእስቲ ኢኻ መሪጽካ መስለኒ። ናይ ብሓቂ ከኣ ዘይትውዳእ ሓሳባት እያ። ግን እንታይ ኣስተብሂለ ኣብዚ ናይ ስእሊ ኤግዚቢሽን ክንገብር ከለና፣ እቶም ዝንእዱ ሰባትሲ ደሓን ከየብዛሕካ ዳርጋ ኣብ ክልተ ዳርጋ ዝምቀሉ ኮይኑ ረኺበዮም እቶም ዝንእዱ። እቶም ሓደ ነዊሕ ኣብቲ ስእሊ ብዙሕ ግዜ ኣየጥፍኡን፣ ቀልጢፎም ዝርዝር ኢሎም ነዊሕ ግዜ ግን ምሳኻ የጥፍኡ ምስቲ ሰኣላይ። ንዓይ ከምኡ ገጥመኒ፣ ከመይ ንፉዕ ምዃነይ፣ ከመይ ከም ተሓጎሱ፣ ከመይ ከም ተሓበኑ፣ ከምኡ ገይሮም ዝንእዱ ኣለዉ። ንዓይ ይንእዱኒ፣ ብዛዕባ እቲ ስእሊ ከይተዛረቡ። ገለ ከኣ ኣለዉ፣ ንዓይ ክስታይ ከይበሉ ብዛዕባ እቲ ስእሊ ጥራይ ይዛረቡ። ጽቡቕ ስእሊ፣ እታ ክስታይ ፈትየያ፣ እታ ክስታይ ክስታይ ኣዘኪራትኒ ኢሎም ብዛዕባ ንዕኦም ዝፈጠረሎም ጦብላሕታ ገለ ዝነግሩ ኣለዉ። ሳልሳይ ከኣ ኣለዉ ብጣዕሚ ዘሐጉስና፣ ዳርጋ እቶም ኣርቲስት ክንራኸብ ከለና እውን ዳርጋ ንእመነሉ። ምሳኻ እውን ከይተራኸቡ፣ እንኳዕ ሓጎሰካ፣ እንኳዕ ኣብዚ ኣብጽሓካ ከይበሉ ዝኸዱ ኣለዉ። ግን ነዊሕ ሰዓታት ኣብቲ ስእሊ የጥፍኡ። ሕጂ ንዖም ክንሪኦም ከለና ዳርጋ ብፍቕሪ ኢና ንሪኦም። ንዑ ንርእሲኡ ከም ናእዳ ኢና ንቆፅሮ። ያ፣ ዋላ ስእሊ ሰብ ክገዝእ ከሎ እውን፣ ኦኬ፣ እቲ ስእሊ ፅቡቕ እዩ፣ ግን ገዚኡ ሲ ኩሉ ግዜ ምእንቲ ክሪኣ ኣብ ገዝኡ ይገብር ኣሎ ኢልካ ስለ ትሕጎስ ኣሎ እቲ ናእዳ። ግን እታ ሓንቲ ግን ብዙሕ ግዜ ዘይተሐጉሰና ግን ንዓኻ ጥራይ ንፉዕ ኢኻ፣ ከማኻ የለን፣ ናይ ብሓቂ ሕጉስካ እናገለ ክብሉ ከለዉ ብዙሕ ኣብ ውሽጥኻ ኣይትኣቱን። ኣነስ ኣብ ውሽጠይ ትኣቱ ነይራ፣ ምኽንያቱ ቧ ንፉዕ ገለ ክብላኻ ከለዉ ኣነ ኸዓ ዓርኩ እየ ገለ ኢለሲ እቲ ካብቲ ዓወት ቁሩብ ስርቕ ኣብል ነይረ። ሕጂ ብኻ እሞ ሰኣላይ ኮይንካ ኣነ ዓርክኻ ኮይነ። ናይ ናእዳ ክትዛረብ ከለኻ ሓንቲ ዘዘከርካኒ ጉዳይ ከኣ ኣላ። ሕጂ ኤግዚቢሽን ክርኢ መጺኡ ሲ ሓደ ሰብ ብዛዕባ እቲ ነገር ኣይፈልጥን ይኸውን ወይ ጽቡቕ ገይሩ ይተረድኦን ወይ ገለ ክኸውን። ስለዚ ዝለዓለ ኢድ ንኽህልዎ ነቲ ሰብ ንእዶ። ሕጂ ክትንእድ ከለኻ ባዕሉ ንርእሱ ሲ እቲ ምንኣድ ናይ ትዕቢት መንፈስ እውን ኣለዎ። ንስኻ ከምዚ ኢኻ ክትብል ከለኻ ሲ መን እዩ ገምጋማይ ገይሩካ? ከመይ ጌርካ ኢኻ ትፈልጥ? ክሳዕ ክንደይ ኣበይ ናይ ደረጃ ከም ዘሎ ክተብሎ ሲ ንስኻስ መማይ ኣይኮንካን። ጥራይ ንዓኻ ዘሕደረልካ ጦብላሕታ እሞ ካብቲ ስራሕ ዝረኸብካዮ ረብሓ ክትነግሮ ከለኻ ነቲ ሰብ ኣብቲ ስርሑ ከዓ የተኩር ማለት እዩ። ከም ዝበልካዮ እዛ ምስቲ ሰብ እንድሕሪ ተሓሒዝካዮ፣ እስኻ እኮ ከምዚ ኢኻ፣ እስኻ ንፉዕ ኢኻ። ሕጂ ተልካዮ ንኣብነት ሓንቲ ነገር ብምግባሩ ንፉዕ ኢልካዮ ኣለኻ። ከምኡ እንተዘይገይሩ ኸ ኣይጠቅምን ኢኻ ዲኻ ክትብሎ? ሕጂ እዚኣ ናብ ምንታይ ትመርሓና መስለካ? ናብ ናእዳ ሲ ብምንጽጻር ምግባር፣ ከምዚ ኣብ ክንዲ እቲ ነቲ ዘሎ ፍልይ ኣቢልካ ማለት ከምቲ በቲ ዋግኡ ክንዲ ምዝራብ ምስ ካልእ ኣነጻጺርካ ዝግበር ኣሎ። ሕጂ ኣብ ባህልና ኣብ ልምድታትና ትፈልጦ ኢኻ፣ ከምዚ ኣደ ወሊዳ ትምከን፣ ከማኻ ኣርቲስት ይረኣኹን፣ ካልኦት ደኣ ዘይጠቕሙ እንድዮም ዘስምዕ ናእዳ እውን ኣሎ። እዋ፣ እዚኣ ብኻልእ ኣጋጣምታት እውን ደሓር መመሊሰ ከተሕስበኒ ዝገበረትኒ ኣርእስቲ እንድያ። ብጀካ ኣብቲ ስእሊ ኣብ ካልእ ሞያ ኣብ ምምህርና እውን ነይረ። ትምህርቲ ናይ ስእልን ኣብ ትምህርቲ ሰንበት ኣብ ቤተክርስትያን መምህር እውን ስለ ዝነበርኩ፣ እዛ ኣርእስቲ እዚኣ በቲ በቲ ኮይና ትመፀኒ ነይራ። ሕጂ ኣብ ገሊኡ ፅቡቕ ኣይኮነን ጥራይ ገለ ዘይኮነስ ቁሩብ እውን ናብ ኔጋቲቭ ዝመስል ኢምፓክት እውን ዘለዎ ኮይኑ ተሰማዓኒ እዋን ነይሩ። ሕጂ እንታይ ኣስተብሂለ፣ እቲ ክትነኣድ ከለኻ ከምዚ ንዓኻ ዝወሃብ፣ እሱ ወላ ሓንቲ ከይከሰበ ንዓኻ ጥራይ ዝዕድለካ ጌርካ ከምኡ እዩ ዝመስል። እቲ ነቲ ሰብ ንፉዕ ኢኻ፣ ከማኻ የለን ገለ ክበሃል ከሎ ከምዚ ንዑ ትህቦ መስለኒ። ግን ሰብ ብዛዕባ ናቱ ጦብላሕታ፣ እዛ ስእሊ እዚኣስ ፈተያ፣ እዛ ስእሊ ሕጒሳትኒ፣ ክስታይ ኣዘኪራትኒ ገለ ክብል ከሎ ግን ንዑ የሐጒሰዮ ኢልካ ኢኻ ትሕጎስ። እቲ ናእዳ ብኸምኡ የሐጒሰዮ ኢልካ ክትሕጎስ ከለኻ ይዓቢ ካብ ንሱ ከሐጉሰካ ክፅዕር ከሎ። እቲ ዕላማ ካብቲ መጀመርትኡ እውን ከምኡ ጌርካ ኮኔክት ክትገብር ምስቲ ሰብ እንዲኻ ትስእሎ። ሕጂ ኮኔክት ገይረ ኢልካ ተሓጒሱ ኣሎ። ጀስት ክወፅእ ከሎስ ሓንቲ ነገር ኣብ ህይወቱ ደሚሩ ወፂኡ ኣሎ ገለ ኢልካ ስለ ትሓስብ ብጣዕሚ እያ ተሐጉሰካ። ሕጂ በንፃሩ ሕጂ መመሊሰ ክሓስቦ ከለኹ ድሓር እውን እዛ ኣርእስቲ እዚኣ ብዕሙቕ ዝበለ ምስ ካልኦት ሰባት እውን ክንዛረበላ ገለ ኣድላይ ስለ ዝነበረት፣ ነቲ ሰብ ስኻ ንፉዕ ኢኻ፣ ከማኻ የለን ገለ ክበሃል ከሎ ሲ፣ ንዑ መጀመርያ ኣብ ክስታይ ተእትዎ ኮይኑ ተሰሚዕኒ። ኣብ ሓንቲ ክወፀላ ድሓር እተሸግሮ ክስታይ ተእትዎ ኣለኻ። ኣብ ክንዲ ኣብቲ ክስታይ ዝፅዕር፣ ኣብቲ ሳብጀክት፣ ኣብቲ እሱ ዝነጥፈሉ ዘሎ ክንዲ ዝፅዕር፣ ዝያዳ ኣብቲ ንኽንነኣድ ይፅዕር። እሱ ከዓ ከከም ሰባት፣ ንኣብነት ኣብ ሓደ ክላስ ቀዳማይ ወፂኡ፣ ኣብቲ ሓደ ክላስ ማእኸላይ ክወፅእ ክእል ኸውን ወይ ድሕሪት ክወፅእ ክእል ኸውን። ሕጂ እቲ ስምዒቱ እሲ ኣብ ተነቃፊ ቦታ እዩ ዝቕመጥ። ነታ ስራሕ ተንኢድካያ ግን ሎኬሽን ገለ እውን ቦታ የብላን። ሕጂ እቲ ነቲ ሰብ ጥራይ ምንኣድሲ ብሓደ ወገን ነቲ ሰብ እውን ሓንቲ ከይትሕደጎ ዝፈርሓ ነገር ትህቦ ኣለኻ፣ ንዓ ከይሕደግ ክብል ነቲ ናእዳ በቃ ክረክብ ኢሉ። ሕጂ እታ ናእዳሲ ነቲ ሰብ ኣብ ውድድር ምስ ኣእተኻሲ በቃ ንዓ ክዕቅባ እውን ዝኾነ ዋጋ ክኸፍል እዩ። ክሳዕ እቲ ንሱ ተሓጒሱ ዝገብሮ ዋጋ እውን ተኽፍሎ እያ። ደሓር ጸኒሑ ካብ ኣይትሕድጎ ክብል ክስታይ ክገብር ይኽእል እዩ። ኣክል ነቲ ሞያ ዝፈትዋ ነታ ናእዳ ይፈቱ ማለት እዩ። ሕጂ እታ ምናልባት እዚ ናይ ናትና ምናልባት ከምኡ ዝተቢልካ ተኾንካ ወይ ከምኡ ትሪኦ እንተኾንካ እቲ ስኩል ሲስተም ርእሲኡ ናትና እቲ ተዓባብያና ዋላ ካብ ብቆልዑትና ከለና ንኣብነት ዋላ ስድራኻ እውን ዋላ ዓበይቲ እውን ገለ ክነዱኻ ከለዉ ብዛዕባ ፅሬት ክንግረኻ ከለዉ ደቂ መንሽሙ ስክሮ እዮም፣ ወዲ መንሽሙ ስክሮ እዩ በሃል ብመንፈዓት ካልእ ፅሬት ኣብ ዝተፈላለየ ኣክንዲ ነቲ ፅሬት ዝግለፅ ኣክንዲ ነቲ ትምህርቲ ዝግለፅ ከም ክስቶ ካብኣቶም ክትሓምቕ የብልካን ገለ ዝብል። ኣብ ቤት ትምህርቲ እውን ንሰለስተ ሰብ ክትንእድ ክትብል ን40 50 ሰባት ተናሽዉ። ድሓር እቲ መምህር ሓንቲ ሳብጀክት ሒዙ መፂኡ፣ ሓንቲ ዝፈልጣ ርእሲ ሒዙ መፂኡ፣ እሱ ንርእሱ እቲ መምህር ክንደይ ኣሎ ዘይፈልጦ። እታ ክስታይ ማለትካ እዩ ምሽ? እታ ቀዳማይ፣ ካልኣይ፣ ሳልሳይ ብልጫ፣ ቀዳማይ ብልጫ፣ ካልኣይ ብልጫ፣ ሳልሳይ ብልጫ፣ ብድሕሪኡ ዋላ ሓደ እቲ ራብዓይ ዝወፀ ብዙሕ ትርጉም ኣይህልዎን። እቲ 10ይ ዝወፀ እቲ ናቱ ፖቴንሻል ዋላ ሓንቲ ይረአን። እቲ ሳብጀክትስ ከዓ በብቲ ሳብጀክትስ እውን ኣይረአን እዩ። እሱ ማለትካ እዩ? ኤግዛክትሊ። በቲ ካልእ መንፈዓቶም ኣይረኣየን እዩ። በቲ ትምህርቲ ክትመሃር ከለኻስ እቲ ክስታይ እውን ጥራይ ኣይኮነን፣ እቲ ሳብጀክት ጥራይ ኣይኮነን፣ እቲ ዲሲፕሊን፣ I don't know፣ ኣብ እቲ ኣነ ዝረኸብኮ ክኸውን ይኽእል እዩ እምበር፣ ኣብ መፅናዕቲ እውን ነሰሳርሊ እቶም ኣብ ክላስ ጂኒየስ ዝነበሩ ቀዳማይ ዝወፁ ይኮኑን ኩሉ ግዜ ዝዕወቱ። ካልእ ኣብ ላይፍ ምስ መፃኻስ ካልእ መዐቀኒ እዩ። ምናልባት ኣብቲ ድሓር ስራሕ ክንደሊ ምስ ጀመርና፣ ብፍላይ ኣብዚ ከባቢና ዘለናዮ ሕጂ ስራሕ ክንደሊ ምስ ጀመርና እውን እቲ ኣብ ክላስ ተዓወትካሉ ገለ ጥራይ እውን ኣይኮኑን ዝግደሱ። እቲ ናትካ ዲሲፕሊን፣ ካልእ ሰባት ክትቅይር ምድላይ፣ ክትሕግዝ ምድላይ። ሕጂ ንኣብነት ቀዳማይ ዝወፅእ ቆልዓ ብናይ ዓድና ተሪእናዮ፣ በታ ኣብታ ወንበር ኮፍ ኢሉ ፅሒፉ ዘምፀን ኢኻ ተብል። ነቲ ጭራ ዝወፅእ፣ ነቲ ድኹም ብምሕጋዙ ወይ ንኸምኡ ተጌርካ ኢኻ ትነኣድ ገለ ዝብል ምትብባዕ ገለ ይብሉን። ኢንፋክት እሱ ተናኢዱ ምእንቲ ክነብር ነቲ መንፈዓቱ ክሓብኦ ኣለዎ፣ ምስ ካልኦት ሼር ከይገብሮ። ምክንያቱ ብናቶም ዋጋ እዩ ቀዳማይ ክወፅእ። ኣይተቕድሕ ይበሃል ማለት እዩ። እዋ፣ ኣይተቕድሕ ይበሃል። ዋላ ኣብ ዝተኻእለ እውን ሓቲትካዮ እውን ብዙሕ ግዜ ክምልሽ ኣይክእልን እዩ። መዋድርቱ ትኾንካ ከዓ ዝገደደ ክኸውን ማለት እዩ። ሕጂ እቲ ንርእሲ እቲ ቀዳማይ ዝወፅእ ዘሎ ሲ ብዋጋ ናይቶም ካብ ራብዓይ ንንየ ዘለዉ ናቱ ሙቐት ክህቡ ኢሎም ዝመፁ እዮም እምበር፣ እቲ ናቶም መንፈዓት ዝረኣይ ኣይኮነን። ኣብ ትምህርቲ እቲ ሓደ ደሓን ክኸውን፣ ግን ኣብ ስፖርት ንፍዕ ክኸውን ይኽእል እዩ። ኣብቲ ምውድዳር ከለና፣ ምውድዳር ኩሉ ግዜ ምስ ካልእ ንኻልእ ኣውዲእካ ዝግበር ምውድዳር ዓይነት ስምዒት እንዲ ዝፍጠር ኣብቲ ናይ ስኩል ሲስተም ናይ ሃገርና ዝዓበናሉ ማለት እዩ። ብሓንሳእ እውን ኣብ ሳንታ ኣና ነርና እንዲና፣ እቲ ዝነፍዑ ፈሊኻ ድሓር ኣብኡ እውን ኣብ ንሓድሕዶም ትወዳድሮ እሞ፣ ሽዑ ንሕና ኤሊት ኢና ገለ መለታት ትብል ከምኡ ስምዒታት ሓዲሩና ነይሩ። ምናልባት ንዓና ጠቒሙ ክኸውን ይኽእል። ካልእ ሓደ ዘይትረብሓሉ ጉዳይ ከ ኣሎ። ብዙሕ ሰብ ታሽሙ ተምልጦ፣ ንብዙሕ ሰብ ክትኮን ዝግባእ ሰብ ምስ ነብሱ ምውድዳር ከ፣ ምስ ነብሱስ ክተወዳድሮ ኣለካ። ሕጂ ንዓኻ ንኣብነት ኣብ ሓንቲ ስራሕካ እንድሕሪ ክዛረበካ ኮይነሲ ከመይ ትኸይድ ኣለኻ? ካብቲ ስኻ ክትገብሮ ትኽእልን ወይ ከዓ ትገብሮ ዝነበርካ ብክንዲ ዝመሓይሽካ ተባሂልካ እውን ብልጫ ክህልወካ ኣለዎ። ወላ ኣብቲ ሕጂ እሳ ዘይምህላውካ፣ ኣብ ሓደ ቤት ትምህርቲ እያ ነሳ ርእያ፣ ኩሉ ግዜ ስኮሆብ እንዳሓዙ ኸዱ፣ ስታርስ ህቦም ኖ። ሕጂ ምስተን መምሃራን ዕሊለ ኣጋጣሚ ከመይ እዩ እዚ ስታር ኣገባብራ ገለ ኢለ እየ። ሓደ ምስቲ ብሓፈሽኡ ኣውትስታንዲንግ እንተኮይኖም ካብቲ ክስታይ ፀብለል ተኢሎም ንህቦም፣ ግን ንኩሎም ከዓ ነባፅሓሎም ኢና። ገሊኦም ካብቲ ዝነበርዎ በቲ ዘመሓየሽዎ። ሕጂ ካብቲ ተዋህቦም ንበሎ ተፈጥሮኣዊ ዋላ በሎ፣ ካብኡ ሲ እንታይ ሰሪሕካ መሓየሽካ ዝበሃል ነገር ሪኦም ከዓ የተባብዕዎ ማለት እዩ። ሕጂ ናእዳን ምትብባዕንሲ ፍልልይ ኣለዎ። ያ፣ እቲ ክልቲኦም ኣብ ሓደ ክኾኑ ከለዉ እቲ ሽም ደኣ ተፈላለዩ እምበር እቲ ምትብባዕሲ ዳርጋ ናእዳ ጌርካ ኢኻ ትወስዶ። ኣብቲ እንታይ ዝበሃል ኣብቲ ስምዒት ካብቲ ውሽጥኻሲ ክቕበሎ ከሎስ ምስ ናእዳ እዩ ዝቑጸር መስለኒ። ሕጂ ብዚኣ ክንትንክፋ እንደሊ ዘለና እንታይ እዩ? ሓደ ናእዳ ንዓኻ እቲ ናእዳ ዘተባብዓካ ክኸውን እንተኾይኑ፣ ኩሉ ግዜ ዝቕየር ምዃኑ፣ ዝመሓየሽ፣ ዝዓቢ ምዃኑ፣ ምስ ስራሕ ዝተተሓሓዘ ክኸውን ከሎ ከተባብዓካ ይኽእል እዩ። ንዓኻ ዝገልጽ እንድሕሪ ኮይኑ፣ እስኻ እኮ ንፉዕ ኢኻ፣ እስኻ እኮ፣ ሓደ ሰብ ተኳሳይ እዩ፣ ንፉዕ ጨማታይ እዩ ተተባሂሉ፣ ሕጂ ኩሉ ግዜስ ከምኣ ኢኻ ክትብሎ፣ ፕራክቲስ እውን ኣየድልዮን እዩ ማለት እዩ። ከምዚ ምልምማድ ገለ። ሕጂ ካብኡ ተላዕለ፣ ኣነ እኳ ከየጽናዕኹ እየ ከምዚ ገይረ፣ ብተፈጥሮይሲ በሊሕ እየ ዝበሃል፣ ከምዚ ምሳና ተወልደ፣ ክመሓየሽ እውን ብዙሕ ዘየድልዮ፣ ብተፈጥሮ ዝመጽእ ህያብ ናትና ጥራይ ካልእ ዘይካፈሎ ዓይነት ንብረት ክህልወና ምድላይ ኣሎ። ብዙሕ ግዜ ነስተብህለሉ። ሕጂ በቲ ሓንቲ ሸነኻ ግን ኖ ሰሪሐ እየ ረኺበዮ፣ ክንድዚ ጽዒረ እንተኢልካ፣ እሞ ኸኣ ስለቲ ጻዕርኻን ምልምማድካን እንድሕር ተናኢድካ፣ ንምምሕያሽ ዝያዳ ዕድል ዝኸፍት ኮይኑ ይስምዓኒ። ዋ፣ ካብዛ ምናልባት ምስዛ ናይ ዘይውዳእ ሓሳባት ትብል እንኮ ንዕኦ ትቀራረብ እያ። ነታ ስራሕካ ክንእድዋ ከለዉ፣ ኦኬ፣ ሓደ ፕሮግረስ እያ። ድሕር ከማኻ የለን እንተኢሎምካ ግን ተወዲኣ እያ፣ ተዓጽያ እያ። እቲ ከምኡ ዝንእድ ዘሎ መጀመርያ ቦትኡ ድዩ፣ ብከምኡ ስልጡን ድዩ፣ ክሳዕ ከምኡ ክሸመካ ሓደ ክስታይ ኣሎ። ግን ንስኻ እውን ከምዛ ዝበልካያ ክትደግማ ዳ ከይህሉ ብናተይ ቨርሽን እምበር፣ ኣብ ስራሕ ዋላ ኣብዚ ናይ ኣርት ብዙሕ የጸግመና ነይሩ። ንኣብነት ኣብ ኢንተሪየር ዲዛይን ንኣሽቱ ዕዮ ሰሪሐ ነይረ። ሕጂ ድሓር እውን ገዲፈዮ፣ ምክንያቱ ምስቲ ኣነ ዝመደብክዎ እውን ኣይከደለይን። ሓደ ካብቲ ዘሸግረና ነበረ ኣብ ዓድና እንታይ እዩ፣ ገዝኦም ዴኮሬት ክገብሩሎም ምስ ሓተቱኻ፣ እቲ ቀዳማይ ትገብሮ እቲ ፋንክሽንን እቲ መልክዕን ተክስታይን ብሓንሳእ ክትሕውሶ እንድዩ ከዓ ዘለካ መልክዕን እቲ ቁም ነገር ወይ ከዓ ኣገልግሎት ናይቲ ገዛን። ሕጂ ብዛዕባ ኩነታቶም፣ ብዛዕባ ናይቲ ገዛ ኩነታት ገለ ክተፅንዕ ከለካ ብዙሕ ግዜ ኣይመርፅዎን። እንታይ ይምረፅ? ኣብ ካልእ ገዛ ዘላ ፅብቕቲ ንብረት፣ ኣብ ካልእ ገዛ ዘላ ፅብቕቲ ስእሊ ወይ ገለ ኣብታ ገዛኦም ኮፍ ንክትብል እዩ። ሕጂ እሱ ይርዳእካ፣ እቲ ውድድር ዝበሃል ሲ ክሳዕ መዓስ ሒዝናዮ ተሰኪምናዮ ከም ንኸይድ እውን ሽዑ ይበርሃልካ። ሕጂ that's why ኣብቲ ብዛዕባ እዚ ምንኣድ ዝበሃል ሲ ሲሪየስሊ እውን ብዙሕ ግዜ ምስ ገለ ኣዕሩኽተይ እውን ዘዘራርበና ንሱ እዩ። ንሓፂር እዋን ኣብቲ ናይ ትምህርቲ እዋን ወይ ኣብ ሓንቲ ሞያ ዘይኮነሲ ንምሉእ ዕድሜና ቁሩብ ኣባላሽው ኣቢሉና ዝኸይድ እዩ። ሕጂ ካይንዓቢ ከምዛ ዘይውዳእ ሓሳባት ሲ ኣክንዲ ፕሮግረስ እናገበርካ ኣብ ስራሕካ ካብታ ትማሊ ዝነበርካያ ምስ ነብስኻ ትወዳደር፣ ኣክንዲ ምስ ብፃይካ ምስ ካልእ ሰብ ትወዳደር፣ ምስ ነብስኻ ትወዳደር። ካብታ ትማሊ ዝነበርካያ እንተ ደኣ ሎሚ ወሲኽካ ንስኻ ንፉዕ ትበሃል። ንፉዕ ትበሃል፣ ነታ ፕሮግረሲቭ ኢኻ ትበሃል ማለት ሲ ፅቡቕ ትኸይድ ኣለኻ ትብሎ ማለት እዩ። በብዝወሰቐሉ ንስኻ ትብሎ። እቲ መዋድርትኻ ከዓ ንስኻ ስለ ዝኾንካ ፅልኢ እውን የብልካን። ኣብቲ እኮ ቁሩብ ናብ ምፅላእ፣ ናብ ክስታይ እውን ቁሩብ ቴንሽን እውን ይፈጥር እዩ። ዋላ ምስ ዘሎ እውን ንክትበኣስ ሓንቲ ባይታ ኣንፂፍካ ኣለኻ። ኣብ ዝኸልኣካ እዋን ንስኻ ንፉዕ ኢኻ ምባል ኣብ ዝኸልኣካ እዋን ሲ ፀላኢኻ እዩ ዝቕየር ዘሎ። እወ፣ ንሱ ኣሎ። ምስኡ ከዓ እንታይ ኣሎ? እቲ ናእዳ ተዛማዲ ስለ ዝኾነካ፣ እሞ ካልኦት እኮ እሞ ከምዚ እዮም ኣይረኸቡን። ኣይ ክላስ ምልእቲ እንድያ ተሪፋ። ሕጂ ንኣብነት እንድሕሪ ነጥቢ ረኺብካ፣ ኖ፣ ኩሉ ሰብ እኮ እዩ ክስታይ ኮይኑ። ኣነ ጥራይ እኮ እየ ረኺበ። ስለዚ ኣነ ጥራይ ስለ ደሓን ዝረኸብኩ ጽቡቕ ኣሎ ነገራት ማለት እዩ ትብል። ሕጂ ካብኡ እንዳገደደ ከይዱ እንታይ እዩ ንኻልኦት ምውዳቕ ከዓ ንዓኻ ጸብለል ከብለካ ስለ ዝኽእል እቲ እቲ ተወዳዳራይ ምዃን ኣብ ክንዲ ክትገብሮ ኣብ ምስ ትኽእል ነገራት ምውድዳር፣ ከምቲ ዝበልካዮ ንኻልኦት ምውዳቕ መጸናንዒ ስለ ዝኾነካ፣ እቲ ነቐፌታ ንኻልእ፣ እዚኣ ፍልይቲ እያ ካብ ናይ ካልኦት፣ ካልኦት ደኣ መዓስ ጠቕሙ ኮይኖም ገለ ኢልካ ምንኣድ እውን እንዳተለምደ መጽእ። እሱታት ንዑይታት እውን ዘጋድድ ኮይኑ ዝስምዓኒ። ያ፣ የጋድድ። እቲ ዝገርም፣ ዋላ እቲ ሕማቕ ዝገብሮ ከዓ ዝስምዓኒ፣ ኣብታ ትምህርቲ ዓለም ንእሽቶ እያ እታ ዓለምና፣ ገዛናን ቤት ትምህርትናን ካብ ገዛውትና ኣይንሓልፍና። እናዓበና ምስ ከድና ግን እቲ ናትና ዓለም እናገፍሐ ከይድ። ኣብ ፖለቲካ ዓለም ንኣቱ፣ ንሕና ተዘይኣተና ከዓ ምስቶም ኣብቲ ፖለቲካ ዓለም ዘለዉ ተሳትፎ ኣሎና። ብናትና ምፍታውን ዘይምፍታውን ኣብቲ ስልጣን ኮፍ ይብሉን ይወርዱን። ሕጂ እዚ ነቲ ገንዘብና ከመይ ጌርና ነመሓድሮ እውን ይኣቱ እዩ። ድሓር ኣብ ውድድር ንኣቱ ኮይና ንገዝኦ ንብረት፣ ንገዝኦ ኣቕሓ፣ ንገዝኦ ገዛ ብውድድር ዓይኒ ትርእዮ። ሕጂ ድሓርሲ እቲ ናትና ዓለም እውን እናገፍሐ እናገፍሐ ምስ ከደ፣ እናዓበየ ምስ ከደ፣ ነቲ ኣብ ፖለቲካ ኣትዩ ይዝርገልካ፣ ኣብ ማኔጅመንት ናይ ገንዘብካ ኣትዩ የበላሽወልካ፣ ኣብ ሪሌሽንሽፕ ናትካ የበላሽዎ፣ ኣብ ኩሉ ነገር እዩ ድሓር እናጸየቐልካ ዝኸይድ። ሕጂ ከም ንእሽቶ ነገር እውን ኣይኮነን፣ ዓቢ ነገር እዩ። ኣብ ቤተክርስትያን ይኣቱ፣ ኣምልኾ ዋላ ክትገብር ከለኻ ንኣምላኽ ምስ ሓያላት፣ ምስ ምሁራት፣ ምስ ሓኻይም ውድድር እውን ሓሓደ ግዜ እውን ከምኡ ዝኣመሰለ እውን ንሰምዕ ኢና። ሕጂ ንኹሉ ኣርእስቲ እዩ ዝዝርገልካ፣ ኣብ ክንዲ በታ ኣርእስቲ ትዛረብ ማለት እዩ። ኣብ ክንዲ ጽቡቕ ትብል፣ ንኣብነት ካብ ክስታይ ዝጽብቕ ኢልካ ተገለጽካዮ ዝሓይሽ ገለ ይመስል። ከምኡ ስምዒት የሕድር። ሕጂ ሓደ ነይሩሲ ከምኡ ክስታይ ገይሩ ገልጽ ኖ። እዛ ኣደ ወሊዳ ትምከን ጥቕስ እውን ኣቢለያ ነይረ ዓንተይ። እንታይ ማለት እዩ? ስለምንታይ ነቶም ኣሕዋቱ ጸላእቲ ትፈጥረሉ? ኣሲ ካልእ ተዘይውለድሲ እስኻ ጥራይሲ እኹል ኢኻ ዝበሃል ዘረባ ሓቅነት እውን ክህልዎ ይክእልኒ። ምኽንያቱ ሓደ ቀመም ኢኻ እስኻ። ዋላ ንፋዕ፣ ዋላ ድላይካ ኹን ዘይትገብሮ ድማ ኣሎ። ሕጂ ንኻልኦት ክተኽብር ዝደፍእ ነገር ኣይኮነን። ሕጂ ብሓደ ናይ ስራሕ ቃለ መጠይቕ፣ እዚ ኢንተርቪው ገለ፣ ሓንቲ መዓልቲ ሓንቲ ሕቶ ተሓቲተ ኖ፣ ከምዚኣ ከምዚኣ ሽግር ተትመጸካሲ ከመይ ትገብራ? ሕጂ ሓሲበ ኣብኡ ኮይነ ገለ፣ ደሓር ተፈሊጣትኒ። እታ ኢንተርቪው ጽቡቕ ኣይከደትን። ምኽንያቱ መሊሰዮ፣ ከምዚ ምገበርኩ፣ ከምዚ ምገበርኩ ገለ ኢለ። ግን ኣብቲ ስራሕቲ ሓድሽ እየ ዝኣቱ ዘለኹ። ቁሩብ እውን ክስታይ ገይሮም ነይሮም ኖ፣ ከምዚ ዓይነት ጸገም ገጥም ገለ፣ እዎ ብዙሕ ግዜ እገጥመና እዩ ኢሎምና ኖ። ሕጂ ልክዕ እሳ እታ ምልክት እያ ምስ ሃቡን እንታይ ክብል ነይርኒ? ኦ፣ እንድሕሪ ከምዚ ዓይነት ዝገጥም ኮይኑ፣ ነቶም ቅድሚ ሕጂ ዝፈትሑ ሰባት ተዛሪበ፣ ካብኣቶም ሓደ ነገር ምረኸብኩ፣ ምስኣቶም መዛረብኩ። እቲ ናይ ብጉጅለ ምስራሕ፣ ቲም ወርኪን ገለ ዝበሃልሲ፣ ከም ዘይብለይ እየ ርእየ። ባዕለይ ክፈትሕ ፈቲነ። ሽዑ ተጋግኾ እንታይ እየ፣ ኣነ ብልሐይ ከርኢ ጥራይ ዝሕተት ዘለኹ ይመሲሉኒ። ምኽንያቱ ዋላ እቲ ተዓባብያይሲ፣ ካብ ኩሎም ዶ ፍልይ ኢልካ መጺኻ፣ ካልኦት ዘይረኸብዎ ዶ እስኻ ፈሊጥካዮ? ከምኡ ተባሂለ ክነኣድ እየ ደልየ። ኖ፣ ኖ። እስኻ ምሳኻ ዘሎ ሃብቲ ዘይትጥቀም ተኾይንካ ሰነፍ ኢኻ ማለት እዩ። ነቶም ካልኦት ዘይትተሓባበር ተኾይንካ። ሕጂ ናይ ካልኦት ብልጫ ዘይተደነቕ ተኾይንካሲ ትነኣድ ሰብ ኣይኮንካን ማለት እዩ። ሬድዮ ኤረና፣ ናጻ ድምጺ ኤርትራውያን። እዋ፣ እዚ ኣብ ክሳብ ንሪኦ ማለት እኮ እዩ። ኣብ ዝኾነ ነገር፣ ሓደ ሰብ ብዛዕባ ናቱ ዘሕለፎ ፌስታ ክኸውን ይኽእል እዩ። ቅድሚ ሕጂ እውን ጠቒስካዮ ነርካ፣ ናብ በርዝደይ ከድካ ከተኽብር፣ ናይ ካልኦት በርዝደይ ከተኽብር ከድካስ፣ ናተይ ዝሓለፈ ተትርእይዎ ኸ፣ ናይ ወደይ ዝሓለፈ ተትርእይዎ ኸ ገለ ኢልካ ኣብኡ ድሕሪ ተዛሪብካ፣ ኣብ ክንዲ እታ ናቱ ሞመንት ኣብኡ ትኸውን፣ ናቱ ግዜ ክንዲ ትኸውን፣ እታ ውድድርሲ፣ እታ ናታ ሕማምሲ ኣብ ኩሉ ኩርናዕና መጸት እያ ክሳይት። ሕጂ እንታይ ኮይኑ ዝስምዓኒ ንሕና፣ ኦኬ፣ ብናይ ሕብረተሰብና ዓይኒ ስለ ንዛረብ ዘለና፣ ኩላህና ኣብዚ ፕሮብሌም ስለ ዘለና ቁሩብ ኖርማል ዘምስሎ ክስታይ ኣሎ፣ ስምዒት ኣሎ። ንኣብነት ሓንቲ ዘስተብሃልኩላ፣ ብፍላይ ኣብዚ ኣብ ዳርጋ ዝበዝሕ ዓለም እውን ከምኡ እዩ። ንብዙሕ የቐነለይ ምባልሲ ኣብ ቀረባኻ ይኸውን። ኣክንዲ ካብ ውሽጢ ካብቲ ዓሚቕ በቃ ንትዕቢትካ ኣሰኒፍካ ትገብሮ ግደ ክንዲ ዝኸውንሲ ንስኻ ኣመስጋናይ ምዃንሲ ነቲ ሰብ ዝወሃብ ኣይኮነን። ንስኻስ ንዝረኸብካዮ ዕድል ንዝረኸብካዮ ኣጋጣሚ ገለስ ኣፕሪሼት ትገብሮ ከም ዘለኻ፣ ግሬትፉል ምዃንካ ማሲ ናይ ብሓቂ ሕጉስ ምዃንካ ዘርኢ እዩ። ሕጂ ኣመስጋናይ ምዃን እቲ ቀንዲ ቁም ነገር ምስቲ ኣመስጋናይ እዩ ዘሎ። እቲ ዝወሃብ ኣይኮነን። ንሱ ድሕር ስእሊ ሪኡ ተሓጒሱ ነታ ስእሊ ንኢድዋሲ ኦኬ ስእሊ ፈትዩ ኣሎ ማለት እዩ። ተሓጒሱ ኣሎ፣ ኣብ ህይወቱ ሓደ ነገር ወሲኹ ኣሎ። ንዓኻ ተንኢዱካ ግን ናቱ ክስታይ እውን ኣይረኣየካን እዩ። ክንምንታይ ኣብ ህይወቱ ቀይራ፣ ክንምንታይ ተሓጒሱ ኣሎ። ሕጂ እታ ውድድርስ ብኩሉ ኩርናዕ ድሕር ኣትያ ነቲ ሰብ ኣብኣ እዩ ዝነብር፣ ኣብታ ንስኻ ከተመስግኖ እዩ ዝነብር፣ ኣክንዲ ብታ ሞያ ዝነብር። ምውድዳር ተኾይኑሲ ነቲ ረኺብካዮ ዘለኻ ኣብኡ ከለኻ ካልእ ኸ ረኺቡ ድዩ ከይበልካስ ንዓኻ ተሃበትካ ትርጉም ርኢኻ፣ ምናልባት እውን ተተኻኢሉ ምስ ካልኦት ተተኻፈልካያ መሊሳ ከም ትዓቢ ኣሚንካሲ ኣመስጋናይ ምዃን ማለት እዩ። ኣብ ኩሉ ስምዒታትና እውን እዩ እኮ ዝትንክፈና። ንኣብነት ንሓደ ቆልዓ ክተዕብዮ ተኮይንካ ወይ ክተዕብዮ ከለኻ ንቆልዑ ንኻልኦት ክስታይ ንስኻ ፍሉይ ኢኻ፣ ካብ ዓለም ሙሉእ ፍሉይ ኢኻ ክትብሎ ከለኻ ሓቂ እዩ። እዚ ሓደ ሰብ ነቲ ሓደ ኣይመስልን እዩ። እዚ ብዝኾነ በቲ ልክዕ ከማኻ ዓይነት ካልእ ሰብ ንክትረክብ ዘሎ ዕድልሲ ኣዝዩ ጸቢብ እዩ። ሕጂ እቲ ፍሉይ ብምዃንካ ንነብስኻ እሞ ኣድንቃ፣ ግን ልዕሊ ሰብ ዘይምዃና ከዓ ዘክር። ካልእ ከዓ ከማኻ ፍሉይ ኣሎ። ንዓቶም ከ ከመይ ጌርካ ተሳትፎም? ካብኣቶም ከዓ ትረኽቦ ኣሎ። እቲ ናይ ካልእ ሰብ ምህላውሲ ናትካ ሃብቲ እዩ። ንኣብነት ከም ኮሚዩኒቲ ተርኢናዮ ኤርትራዊ እንድሕሪ ነፊዑሲ ንዓኻ ሃብቲ ክኸውን ማለት እዩ። እንድሕሪ ካብኡስ ገለ ክትረክብ ኢኻ እውን እምበር ንዓኻ ዘፍርህ ኩነታት እሱ ተደሚቑ እስኻ ተሃስስ ማለት ኣይኮነን። እቲ ብርሃን እንድሕሪ ተደሚቑስ እስኻ እውን ተኾሊዕኻ ክትረአ ኢኻ ማለት እዩ። ሕጂ ናብዚታት እውን ቁሩብ ኣብዚታት ሸነኽ እውን ዝውፅኣና ኮይኑ ስምዓኒ እቲ ዝፀንሐ ኣገባባት ኣነኣእዳ፣ ኣወዳዳሪ ዝኾነ ኣነኣእዳ እዚታት እውን ፀገማቱ ረኣየካ እንዳሓሰብካሉ ክትከይድ ከለኻ። ዋ ያ እዛ መመሊስካ ክትሪኦ ከለኻ ዳርጋ ንሙሉእ ዕድሜና ተሰኪምናዮ ዝኸይድ ክስታይ እዩ ኢኻ ትብሎ። ንኩሉና ፀየቕልካ ናፀየቐልካ ዝኸይድ እዩ። ካልእ ኣነ ሓንቲ ምናልባት ክትከውን ትኽእል፣ ንኣብነት ኣብዚ ዘለኹ ኣሜሪካ እታ የቐንየለይ ምባል ሲ ኣብ ቀረባ እያ፣ ዳርጋ ኣብ ውሽጢ እውን ኣይኮነትን ዘላ፣ ኣብታ ጫፍ መልሓሶም እያ ዘላ። ካብ ከመዓልካ ምስ በልካዮ ጀሚሩ እዩ ዘመስግነካ። ሕጂ ንኣዳይ ምዃን ኢን ሰንስ ነቲ ጥዕና ዘለዎ ማለት እዩ። ክትከውን ከለኻ ከምኡ ባህሪ ከተጥሪ ከለኻ እንታይ እዩ ምስኡ ዝጥረ ዘሎ? ነቲ ሰብ ኣይኮንካ ተመስግኖ ዘለኻ፣ እስኻሲ ነቲ ሰብ ናቱ ፅቡቕ ንኸተለልዩ እውን ዓይነትኻ ከፍተልካ እዩ። ነታ ሓንቲ ፅብቕቲ ብዙሕ ንኣብነት ሓደ ከም ዝበልና ተምሃራይ ኮይኑ ኣብ ብዙሕ ነገር ፌል ገይሩ ግን ሓንቲ ዝነኣድ ረኸበሉ፣ መጀመርያ ነቲ ናቱ ሰልፍ ኢስቲም ክብ ከተብለሉ፣ ኣብታ ሳብጀክት እሱ ንፉዕ ዝኾነ ኣብኣ ተዛረብ፣ ኣብታ ስፖርት ንፉዕ ተኮይኑ ሙዚቃ ተኮይኑ ካብቲ ኣካዳሚያ ክስታይ ወፃእ ተኮይኑ ብዝኾነ ሓንቲ ትነኣድ ዘላቶ ንዓ ፈቲሽካ ከምኡ ዓይነት ባህሪ ክትጥሪ ከለኻ ካብቲ ብዙሕ ፌል ገይሩ ዘሎ ሓንቲ ፅብቕቲ ኣለሊኻ ክትንእድ ከለኻ ነቲ ሰብ እውን ካብታ ካብኣ ክጅምር ኣይገብሮ ምሻሎ ነቲ ዘለዎ ይውሰኾ ዝበሃል ሓንቲ ድሕር ኣብ ህይወቱ ከም ዘላቶ ኣቢልካ ኣሎ ሲ ክውስኸላ እውን ክፅዕር እዩ። ነታ ኣብኣ ዝረኸባ ክብሪ ሲ ከጥፍኣ እውን ኣይደልን እዩ። ሕጂ እቲ ንኣዳይ ምዃን በቲ ፕሮፐር ክሳይ ሲ ንርእሲኡ ነቲ ንኣዳይ ሰብ ሲ ኣብ ላይፉ ዘሎ ክንደይ ፅቡቅ ነገር ሲ ኣዒንቱ እዩ ዝኸፍተሉ። እቲ ናትና ኣዘራርባ ኩሉ ግዜስ፣ ንኣብነት ሓማይ እንተኮይኑ ሓደ ሰብ ኣበይ ኣለዋ ጌጋታት ኢሉ ይኸኣሪ፣ ነኣዳይ እንተኮይኑ ከዓ ኣበይ ኣለዋ ፅቡቃት ኢሉ ይኸኣሪ። ሕጂ ናብ ናይ ነኣዳይ ባህሪ እንተ ደኣ እናመፀና ከይድና፣ ምናልባት ንዛ ርእሲ ትኸይድ ድያ፣ ንሱ ዘጥርየልና ካብ ነቲ ፖዘቲቭ ናይ ምልላይ እሲ ሓደ ባህሪ የጥርየልና እዩ። እቲ ንዛረቦስ ኣብኡ የጥርየልና እዩ። ሕጂ ፕሮፐርሊ ድሕር ፅቡቅ ትንእድ ኮይንካ፣ ንኣብነት ኤግዚቢሽን ገይሩ ኣብ ክንዲ ንፉዕ ኢኻ ስኻ ከመላ ትብሎ፣ ካብዘን ኩለን ስእልታት ሓንቲ ድሕር ስሒባትካ ኮይና ወይ እሳ ፅቡቅቲ እያ ኢልካ ትኣምን እንተኾንካ ብዛዕባኣ ትዛረብ። ክተድንቕ ናይ ምኽኣል ጠባይ፣ ኣብ ሰባት እቲ ሓያል ጎኖም ኣስተውዒልካ፣ ኣስተብሂልካ፣ እዚ እዝን እዝን ረኺበ ኣለኹ ኢልካ ክትንእዶምን ክተተባብዖምን ከለኻ፣ ሓደ ከምቲ ዝጠቐስካዮ ህይወቶም ዋጋ ዘለዋ ኮይኑ ዝስምዖም፣ ማለት በቲ ተፍርዮ እንዲኻ፣ ኣነስ ከምዚ የፍርየ ክትብል ከለኻ ዝስምዓካ ኣሎ ጽቡቕ ስምዒት። ካልኣይ ድማ ነቲ ዝንእድ ዘሎ እውን ብዙሕ ረብሓ ኣለዎ። ሕጂ ጽቡቕ ነገር ናይ ምስትብሃል ክእለት ኣብ ሰባት ጥራይ እውን ኣይኮነን ዝሕጸር። ሕጂ ሓንቲ ዛንታ ኣላ፣ ክልተ ሰባት ሲ ተኣሲሮም ኣብ ጭቃ ደቂሶም ነይሮም። ሕጂ መክስታይ እውን ኣይነበሮምን፣ እቲ ብላዕሊ ዘጽልልሉ ነገር እውን ኣይነበሮምን። ሕጂ እቲ ሓደ እንታይ ይብል ነይሩ፣ ኣብዚ ጭቃ እዚ ሲ ኣብዚ ዶ ሕደር ገለ ክብል ከሎ፣ እቲ ሓደ ኸዓ ንሰማይ እንዳጠመተ እዞም ከዋኽብትስ ክንደይ ይግርሙ እዮም፣ ክንደይ ይመልክዑ፣ እዝስ ርእዮ ዘይፈልጥ ዓብ ዕድል ክብል ጀሚሩ። ሕጂ ናይ ካብቲ ዘለዎስ ወፂኡስ ናብ ከዋኽብቲ፣ ናብቲ ከድንቖ ዝኽእል፣ ነቲ ጽቡቕ ናይ ምልላይ ዝንባለ ስለ ዝነበሮ፣ ነቲ ኩነታት እውን ሓሊፍዎ ማለት እዩ። ሕጂ ወ ናይ ክተድንቕ ምኽኣል ንዓኻ እውን ረብሓ ኣለዎ። ፕሬሸር ወርደልካ ዶ ሓቀይ? እቲ ፕሬሸር እውን ንኣዳይሲ ዘዝረኣዮ ዘዝገበሮ ሰብ ከይዱ ከማኻ የለን ከማኻ የለን ክብል ክውዕል ኣይክእልን እዩ። ማስ መሪፁ፣ ማስ ፅቡቅ ገይሩ ክሳይ ዝገበረ ተዓወተ ሰብ እዩ ክነግር እምበር ሙሉእ መዓልቲ ከምኡ ክገብር ኣይክእልን እዩ። ስለዚ እንታይ እዩ ክገብር? ሙሉእ መዓልቲ ከምኡ ክገብር ስለ ዘይክእል እቲ ናእዳዮ ውሕድ። ሕጂ ምናልባት ከምኡ ንኸውን ንሕና ሕብረተሰብና ምንኣድ ነቲ ሰብ ትዕቢት ኣምፃሉ እዩ። ምንኣድ ክስታይ፣ እቲ ምንኣድ እውን ዝውሕድ ዘሎ ሲ እታ ሙሉእ መዓልቲ ከምኡ ክትብል ስለ ዘይትኽእል፣ እታ ዝርከባ ሓደ በርቂ ዝኾነ ሰብ ክፅበ ማለት እዩ። ማስኒ ኣብ ሓደ ነገር ፅቡቅ ገይሩ ዝተዓወተ ንዓኣ ትኾን ትሓዘሉ ማለት እዩ። ግድን እዩ ከዓ እምበር፣ እንድሕሪ ከምኡ ዓይነት ናእዳይ ኮይንካሲ፣ ከማኻ የለን እኮ ኢኻ ትብሎ ዘለኻ። ኣብቲ ጥቕኡ ሕጂ ካልእ ሰብ ክሳብ ዝርከብ። ካብቲ ሓደ ሕዲግካ ከዓ ኢኻ ክትህቦ፣ ናቱ ይኾንካ ክትህቦ ነቲ እውን። እዋ፣ እታ ሽም ጽምዋ እኮ ኢኻ ተሕድረሉ። እስኻ ሰብ ንበይንኻ ኢኻ፣ በቃ እንታይ ኢኻ ትገብሮ? ዳርጋ ከማኻ የለን። እንድሕሪ ሓደ ሓላፊ ኮይኑ ንኣብነትሲ፣ ኣብቲ ክስታይ ከይከና፣ ቧእ፣ ከማኻ እኮ የለን ገለ ተኢልካዮስ፣ እዋእ፣ ክኣምና ክጅምር እዩ። መመሊስካ ትንእዶ እኒኻ ዘለኻ፣ እስኻ እኮ ፍሉይ ኢኻ ብተፈጥሮኻ፣ ኣማኻ እኮ ካልእ ኣይተወልደን። ክንዲ 1000 ኢኻ፣ ክንዲ ሚልዮን ኢኻ፣ ክንዲ 5 ሚልዮን ዝሕሰብ ሰብ ኣለና ንኣብነት። ሕጂ ንኻልእ ኣውዲእካ ዝግበር ናእዳ ክቕጽል እውን ኣይክእልን እዩ። ናእዳይ እውን ስቕ ኢሉ ይገድፈካን እዩ። ናእዳይ እውን ናይ ሞትን ናይ ህይወትን ንዕኡ ኣሕዲግካ እንዲኻ ንኻልእ ክትህቦ፣ እሱ እውን ክጠፋ እዩ። ወይ ተሓቢእኻ ኸዓ ነቲ ሓደ ከማኻ የለን ክትብሎ ተኾይንካ፣ ሓቂ እውን ኣይኮነን ካብ መጀመርቱ፣ ከማኻ የለን ዝበሃል የለን። ወያ ዳ ኣይፈለጥዎን እምበር እኮ ከም ኩሉ ሰብ እኮ የለን። ከማይ እኮ ካልእ የለን። ከማኻ እውን ካልእ የለን። ሕጂ እዚኣስ ናእዳ እውን ክትከውን ኣይትኽእልን እያ። ኣነ ክንደይ መዓልቲ ኤግዚቢሽነይ መጺኻ ከይነኣድካኒ ተቐይመልካ እንደ ዘለኹ። ብዛዕባ እቲ ስእሊ ጥራይ ተዛሪብካ ትኸይድ። ከማኻ የለን ከይበልካኒ በቃ። ግን ደሓን ትትረፈን ማለት ጥዒመያ እፈልጥ እንድየ፣ ሶ ብዙሕ እውን ኣይተሓጎስኩላን ስለ ዝኾንኩ ደሓን ኣይትረፈካኒ ኣጆኻ። እቲ ዘሕዝን፣ ክልቲኦም ካይረብሑ እዮም ዝወፁ። ናዕዳይን ተናዕዳይንሲ፣ ኣትሊስት እኳ ሓደ ተዝረብሕ ከማን እኳ ደሓን መቸም ሓደ ኣዚሮም ተባሃለ ነይሩ። እቲ ዝንእድ በታ ዝበላ ክሕፀር እዩ። ንኻልእ ሰብ እውን ስቕ ኢሉ ክዕድል ኣይክእልን። ነቲ ሂብዎ እንዲታ ዝርከቡ፣ ሶ፣ ምስቲ ከይተባእሰስ ንኻልእ ሰብ ክህቦ እውን ከተሸግሮ እያ። እቲ ተቐባላይ እውን ኩሉ ግዜ ኣብ ምዩቕ እናበለ እዩ ዝነብር። ገለ ሰባት እናነፍዑ ክመፁ ከለዉ ገለሲ ምዩቕ እናበለ እዚ እኳ ኣሕድገኒ እናበለ እዩ ዘብል። ሕጂ ፖዚቲቭ ነገር ሲ ንኩልካ ከርብሓካ ክኽእል ኣለዎ። ኣብዚ ግን ሓዲኦም ከማ እንተዘይረቢሑስ ጥዕና ይብሉን። ማስ ሎጂካሊ ተሪኢኻዮ። ነዚ ዕላልና ዝሰምዑ ዘለዉ ሰባት ሓንቲ ሕቶ ክሓቱ ይኽእሉ እዮም። እሞ እንታይ ኢኻ ትብል ዘለኻ? ዋ፣ ኣብ ገለ ርእስቲ እውን ንሳ እውን ዝክረ ነይረ። ሕራይ ከምኡ ኢልካ ሲ ድሓር ከ እንታይ እሞ ንኹን እንድያ። ንዓይ ኣብ ህይወተይ ዘጋጠመንን ዝቐየረንን እውን ክብሎ ክእል እየ። ካብ ብቁልዕነተይ እየ ስእሊ ጀሚረዮ። ሕጂ ኣብታ ኣብ ኣስመራ ከዓ ምስቲ ኣብቲ እዋንቲ ኣርቲስት ብዙሓት ኣይነበሩናን። ብትምህርቲ ፀርዮም ዝሓለፉ ፕሮፌሽናልስ እውን ዳርጋ ኣይነበሩናን ክብል ይኽእል። እወ፣ ክዝክር ከለኹ ኣይነበሩናን ዳርጋ ክብል ይኽእል እየ። ሕጂ እቲ ናትና ክእለት ሽዑ ዝነበረኒ ክእለት ሲ፣ ኦኬ፣ ትሑት እዩ ነይሩ፣ ግን ምስቲ ከባቢየይ ሲ ኣቨሬጅ ስለ ዝነበረ ኣብ ደሓን ኩነታት ከም ዘለኹ ገይረ ነብሰይ ገይረ ወሲድያ ነይረ። በቃ ኩሉ ግዜ ብውድድር እዩ ነይሩ። ድሓር ኣዲስ ኣበባ ኣርት ስኩል ክመሃር ምስ ከድኩ ግን እቲ ናተይ ስታንድ ርእየዮ። እሱ ንርእሱ እቲ ናትካ ስታንድ ምፍላጥ ኣበይ ናይ ቦታ ከም ዘለካ ምፍላጥ እውን። ሕጂ እዛ እቲ ደረጃኻ ማለት እዩ። እዋ፣ ደረጃኻ ኮይኑ ሲ ብዛዕባ እቲ ኣርት፣ ብዛዕባ እቲ ስእሊ ሲ፣ ኣብ ስእልስ ኣበይ ናይ ደረጃ ኣለኹ? ብዛዕባ እቶም ሰባት፣ መብዛሕትኦም እቶም ኣርቲስት ከማን ኣይፈልጦም፣ ነቲ ስእልታቶም ጠቂዖም ጥራይ ስለ ዝኾኑ። ሕጂ ወይለ ስእሊ እባ ከምዚ ክበጽሕ እዩ ዝኽእል፣ ስእሊ እባ ከምዚ ክኸውን ዝኽእል ምስ በልካ፣ ሽዑ ንድሕሪት ምስ ተመለስካ፣ እቲ ኣነ ዘለኽዎ ክስታይ ኣበይ ኣበይ ብዓይነይ እውን ክሪኦ ዝኽእል ኣይነበረን። So፣ ሕጂ ኣብዛ ርእስቲ እዚኣ ክንዛረብ ከለና ንኩሉ ነገርካ ብኸምኡ ዓይነት ስለ ዝኾነ ከምኡ ኢለ ዝኣምን። መጀመርያ ኣበይ ፌል ከም ዝገበርካ ተፈሊጥካ፣ እቲ ብድሕሪኡ ዘሎ ፕሮሰስ እናቐለለ እዩ ዝመጽእ። ኣተባባዒ እናኾነካ እዩ ዝመጽእ። ማለት፣ ሓደ መዓልቲ ከምዚ ኣብ ቤት ትምህርቲ ሓደ ሰብ ቀዳማይ ኮይኑ ክነኣርሲ ዓመት ሙሉእ ክጽበ ኣለዎ። ምዩቕ እናበለ እዩ ዓመት ሙሉእ ዝጽበያ። ኣብ ዓመት ሓንሳእ ንክትሸሞሲ ክንደይ መዓልቲ ዝወስደሉ? 300 መዓልቲ ወስደሉ ማለት እዩ። ኣብ ከምዚ ግን ከምኡ ክወስድ እውን የብሉን። ሕጂ እንተ ደኣ ኣበይ ስታንድ ከም ዝገበርካ ፈሊጥካ ጀሚርካዮ ሲ፣ ንርእሲ እቲ ፕሮሰስ እውን ኣተባባዒ እዩ። ነንግዜኡ ሲ በብእዋኑስ በቲ ፕሮሰስካ እናተሓጎስካ እውን ስለ ትመጽእ፣ ሓደ እሱን ሓደ መተባብዒ እዩ ክትቅጽሎ። ስለዚ፣ I don't know፣ ድሕሪ እቲ ናእዳና ፕሮብሌም ኣለዎ ኢልካ፣ ኩሉ ሰብ እውን ኣብቲ ናእዳ እንታይ ዓይነት ኣገባብ ጥቀም ብሓፈሻ ኢና ንዛረብ ዘለና እምበር፣ ኣብቲ ውልቀ ሰባት እውን ፍልልይ ይህሉ ኸውን እንድዩ። ገሊኦም ኣብቲ ፕሮሰስ ዝጀመርዎ ይህሉ ኸውን፣ ገለ ሕጂ ኣትሊስት እቲ ፕሮሰስ ከም ዘድልየና ድሕሪ ፈሊጥካስ፣ እታ ዝዓበየት ስጉምቲ ተወሲዳ ኣላ። ምክንያቱ እቲ ኣብቲ፣ let's say፣ ኣብቲ ካብ ደገ ወፂና ዘለና፣ እቲ ከባቢና እውን ሓጋዚ እዩ፣ ድሕር ከነስተብል ጀሚርና ማለት እዩ። ኣብታ ክስታይ ዝበልካያ ካልእ ነገር ኣዘኪርካ፣ ነብታ ናይ ተምሃራይ ሲ ዓመት ሙሉእ ጽበ፣ ሕጂ እቲ ኣድነቕቲ ዘይምዃንና ከኣ ኣለዎ እንድዩ፣ ነቲ ናእዳና ሲ ኣድነቕቲ ኣይንኸውንን እሞ፣ ሓደ ፍሉይ እንተኾይኑ ጥራይ ትንእዶ፣ ትንእዶ ኣብቲ ርእሱ ዝድይብ ናእዳታትካ ትምግቦ። ሕጂ እዚ ንፉዕ፣ ከምኡ ዘይትኾኑ እዚኣቶም እዮም ንፉዓት፣ ንዑ ንስኻትኩም መልሱ ገለ እንዳተባህሉ ክኸዱ እዮም። ሕጂ ካልእ ዘይድነቕ ነገር ኣብዚ ኣድናቖት ዝጎድሎ ማለት እዩ። እቶም ካልኦት ተምሃሮስ በቲ ዝገበርዎ ዋላ ሓንቲ ኣይረኽቡን። ንኣብነት ንጎ ተሲኦም ኣብ ኤርትራ ሕጂ ሲ ክንደይ መገዲ ተጓዒዞም ናብቲ ቤት ትምህርቲ ምእታው ኣብኣ ብሰዓቶም ተረኽቡስ ናእዳ ረኺቦም ኣይፈልጡን እዮም። እሱ ስራሕኩም እዩ። እንታይ እሞ ፍሉይ ጌርኩም? ንፉዓት ብሰዓትኩም መጺኹም። ቀሊል ኣይኮነን ናብ ቤት ትምህርቲ ምምጻእ። ገሊኦም ከይበልዑ እውን መጺኦም ይኾኑ። ካብኡ ዝጀመረ ነገር የለን። እቲ ዘዋርደካ ዘሎ እኳ ከዓ ኣይሰርሕን ዘሎ። ንኣብነት ኣብ ሓደ ክላስ ቀዳማይ፣ ካልኣይ፣ ሳልሳይ ኢልካ ድሕር ክሳይ ቤትካ እሞ ንሳቶም ከዓ ከም ኣብነት ድሕር ትጥቀመሎም ኣለኻ ሲ፣ ሓደ ሰብ እኮ ቀዳማይ ክኾን ኣይክእልን እዩ። ወይ ንዕኡ ኣሕዲጉ እዩ ቀዳማይ ክኸውን፣ ነቲ ቀዳማይ ኣሕዲጉ እዩ ቀዳማይ ክኸውን። ንሱ ሽዕኡ፣ እሱ ከዓ ክዋረድ እዩ እቲ ቀዳማይካ ማለት እዩ፣ ምስ ወረደ ካብኡ። ሕጂ እቲ ተዋሂቡ ዘሎ ናእዳሲ ንሰለስተ ሰባት እዩ ተዋሂቡ ዘሎ። ሕጂ ከምኣቶም ዘይትኸውን ክበሃል ከሎስ የሕድጎም ኢኻ ትበሃል ዘለኻ እምበር ከምኣቶም ኩን ኣይኮንካ ትበሃል ዘለኻ። ለካ ጸልኦም እዮም ወይለይ፣ ኣታ ዝፈትዉና እንዲ ደኣ መሲልና ነይሩ፣ ከምዚኣቶም ኩኑ ክብሉና ከለዉ፣ ኣሕድግዎም እባ እዮም ዝብሉ። የሕድግዎ እዮም ዝብሉካ ዘለዉ፣ ምክንያቱ ንሰለስተ ሰብ እዩ ተዋሂቡ ዘሎ እቲ ዕድል። ስለዚ የሕድጎም እዩ። That's why እዩ እቲ ኣብቲ ደረጃ ቀዳማይ ዘሎ ሲ ነቶም ካልኦት እቲ ዝፈልጦ ኣይተሓባበርን፣ ኣየቕድሕን፣ ኣይነግርን፣ ብዝተኻእሎ መጠን ክዕቅብ ኣለዎ። ምክንያቱ the rest of the class is enemy። ዋላ ከም በዓል ክስቶ ዘይትኸውን ኢሎም ኣብ ቅድሚ እቲ ንፉዕ ቆልዓ ክንእዱ ከለዉ እውን ይንእድዎ እውን ኣይኮኑ ዘለዉ። ተዘሕድጉኻ እዮም ዝብልዎ ዘለዉ። ሕጂ ዳርጋ ብኔጋቲቭ ክሳይ ዝተመልአ እዩ። ናይ ምሕዳግ ካብ በልካ ደኣ እሞ ዝያዳ ዳርጋ ክሳዕ ሕጂ እውን ትቕጽል ዘላ እያ መስለኒ። ከምዚ ቆልዓ ምብላዕ ኣቢና እሞ ንዓኻ በል ዝብሎ ካልእ ቆልዓ ኣሎ ምሽ፣ ከኸሉሰ ንኽስቶ ኢሎም። ሽዑ ቀንዩ ክመጽእ ስቕ በል ንዓ ገለ ኢሎም። ሕጂ ወይለይ፣ ሕጂ እዚኣ ትዝክራ ኢኻ፣ ካብ ቀደም ዘይንፈትዋ ነበርና። ከምዚ ምቕናእ ትምህሮ ኣለኻ። ስለምንታይ? ኖ፣ ንኽበልዕ ኢልና እኮ ምብላዕ እንዲ ኣብዩ። ኖ፣ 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 ንኻልእ ከብልዖ እየ ስለ ዝበልካዮ እንድሕር በልዕ ኣሎ እሞ፣ እንድዒ፣ እዚ ሲ ምጥማይ ክትሕሾ እያ እቲ ቆልዓ እቲ። ብዙሕ a lot to digest። ንሎም መዓልቲ ዳርጋ ኣብዚታት ክነቋርጽ ኢና። ገለ ተወሳኺ ሓሳብ ተዘይሃልዩካ፣ እዚታት ኢና ትንክፍክፍ ክነብሎ፣ ሓደ ካብቲ ዘይውዳኣት ሓሳባትና ዘይኾን ግዴኻ። የቐንየለይ፣ ኣነ እውን ዝርኢ ዶ ኣለኒ ሕጂ? ስቕ ኢለስ ኣይከይድ፣ ንኸይነኣድኩስ ስቕ ኢለ ዝኸይድ ከይመስለካ። ከምዚ ዓይነት መደብ ርእየ ኣይፈልጥን ባበለኒ እሞ። ከምዚ ዓይነት መደብ ኣነ ክንደይ መደብ ተሳቲፈ፣ ከምዚ ዓይነት ዘዳሉ ሰብ ርእየ ኣይፈልጥን። ኣብ ሬድዮ ኤረና ከምዚ የለን። እቲ ካልእ መደባት ዳ ሕማቕ እንዲ ዳ እሞ ወስኸሉ ሓደ ኣባል። ሕጂ እዚኣ ምስ በልኩኻ፣ እስኪ ኣስተብህለሎም እቶም ኣብቲ መደብ ካልእ ዘዳልዉ፣ ምሳኻ ዘለዎም ዝነበሮም ሰላምታ ገለ እስኪ ከመይ ረእዮ ኢኻ? ድሕር ተቐይሩ። ኖ፣ ኖ፣ እዚ ኢልካ ክትሃድም ኣይክገድፈካን እየ። Anyway፣ እቲ ናእዳይ እንታይ እዩ? ብዛዕባ እታ ርእሲ ዝመረጽካያ ብጣዕሚ ተሓጒሰላ። ካብ ነቐፌታስ ናእዳ እዩ ዝሃንጽ። ንሕና ነቐፌታ ብዝሓለፈ ብፍላይ 30 ዓመት ነቐፌታ ዝያዳ ከም ዝሃንጽ እዩ ዝያዳ ክሳይ ነይሩ። ናእዳ እዩ ዝሃንጽ። ሕጂ እታ ዝመረጽካያ ኣርእስቲ ኣብ ናእዳ ክንሰርሕ ከም ዘሎና ገለ እታ ርእስሲ ብጣዕሚ ኣድኒቐያ። ኣነ ከም ዝመስለኒ እውን ኣዝያ ገፋሕ እያ። ምስቲ ዘይውዱእ ሓሳባት ዝበልካያ ሰማዕቲ እውን ነዚኣ ምስ ሰምዑ ምስቲ ንሳቶም ኣብቲ ዘለዎ ሞያ ኣብ ትምህርቲ ድዩ ገለ ነቲ ዝረኽብዎ ዝነበሩ ናእዳ ክንእዱ ከለዉ እውን ገለ መሊሶም ኣናላይዝ ክገብሮ መሊሶም ክሓስብሉ ስለ ተተባብዕ እታ ኣርእስቲ ኣዝየ ኣድኒቐያ። እንድሕር እዛ መደብ እዚኣ ጸቢቓ ንሎም መዓልቲ ሳላ ዮሴፍ ኮይና ኣላ። ካልእ መዓልቲ ከኣ መን ንረክብ መን ንፈልጥ ወይ ከኣ ንጽውዓካ ንኸውን መሊስና። መን ፈርሕ? Okay, thank you. ቻው። ሬድዮ ኤረና።